ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ነዚ ዕለት እዚ ዝተዳለወ ዕለታዊ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሄ። ብመጀመርታ ኣርእስታቱ። ዓለማዊ መዓልቲ መግቢ ስጉምትታትና ዋሕስ መጻኢና ብዝብል ቴማ ተዘኪራ። ኤርትራውያን ነበርቲ ሱዳን ኣብ ህሉው ኩነታትን ምዕባለታት ሰላምን ዘትዮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ዓንሰባ ዝያዳ ኣድማዒ ስራሕ ንምዕያይ ከም ዝጽዕር ገሊጹ። ኣብ መንጎ ሓይልታት ጸጥታ ኣፍጋኒስታንን ጉጅለ ጣሊባንን ዕጥቃዊ ግጭት ተኻይዱ። ኣቐዲሞም ወዲቖም ካብ ዝተረኽቡ ዝዓበየ ምዃኑ ዝተገልጸ ሜትዮራይት ንጨረታ ቀሪቡ። ዝርዝራቱ። ዓለማዊ መዓልቲ መግቢ ስጉምትታትና ዋሕስ መጻኢና ክሳብ 2030 ጥሜት ኣልቦ ዓለም ምፍጣር ይከኣል እዩ ብዝብል ቴማ ትማሊ 16 ጥቅምቲ ብደረጃ ሃገር ኣብ እምባደርሆ ኣብ ዝተኻየደ መደብ ተዘኪራ። ኣብቲ ላዕለዎት ሰበ ስልጣን መንግስትን ግንባርን ግዝያዊ ወኪል ትካል ምግብን ሕርሻን ሕቡራት ሃገራት ዝርከቦም ሓለፍቲ ትካላት ሕቡራት ሃገራት ኣብ ኤርትራ፣ ኣብ ኤርትራ ዝመደበሮም ዲፕሎማሰኛታትን ካልኦት ዕዱማት ዝተረኽብሉ ስነ ስርዓት፣ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ሽሕ እኳ ጥሜት ኣልቦ ኩነታት ምፍጣር ዝተዋሃደ ጻዕሪ ናይ ብዙሓት ጽላታት ዝሓትት እንተኾነ፣ እቲ ቀንዲ ተዋሳኣይ ግን ጽላት ሕርሻ እዩ። ምኽንያቱ ኸኣ ብደረጃ ዓለም ኣስታት 80 ሚእታዊት ናይቶም ኣብ መስመር ድኽነት ዝርከቡ ኣብ ገጠር ዝነብሩን መነባብሮም ኣብ ሕርሻ፣ ሃብቲ ዓሳን ኣግራብን ዝምርኮስ ስለ ዝኾነ ድሕሪ ምባል፣ ብመሰረት ጸብጻባት ኣህጉራውያን ትካላት ብሰንኪ ግጭት፣ ክሊማ፣ ቁጠባን ዘይምዕሩይነትን ጥሜት ኣልቦ ዓለም ንምፍጣር ካብ ቅድሚ ሕጂ ኣዝዩ ዝጸንከረ ምዃኑ ገሊጹ። ሚኒስተር ኣረፋይነ ኣስዒቡ፣ መራሕቲ ሃገራት ዓለም ኣብ 1996 ከምኡውን ኣብ 2001 ብምርኻብ፣ ኣብ 2015 ደረጃ ጥሜት ዓለምና ብፍርቂ ከጉድልዎ ተሰማሚዖም ምንባሮም፣ እንተኾነ ግን እዚ መብጽዓ እዚ ብዘሕፍር ከም ዝፈሸለ ብምጥቃስ፣ ነዚ ብዝምልከት ኣብ 2017 ብውድብ ሕርሻን ምግብን ዝወጸ ጸብጻብ ከም ዘመልክቶ፣ ኣብ ዓለም 820 ሚልዮን ብጥሜት ዝሳቐዩ ህዝቢ ከም ዝነበሩ፣ እዚ ድማ ዳርጋ ከምቲ ናይ 1996 ማለት ምዃኑ ኣነጺሩ። ነዚ ኩነታት እዚ ኣብ ግምት ብምእታው፣ ዝተፈላለዩ ተዋሳእቲ ኣካላት ብዝተዋሃደ መንገዲ ሰሪሖም ነቲ ቅዱስ ዕላማ ከተግብርዎ ከም ዝግባእ ዘዘኻኸረ ሚኒስተር ኣረፋይነ፣ መሰረት ናይዚ ድማ ብኹሎም መሻርኽቲ ብንቕሓትን ሓላፍነትን ዝትግበር ንጹርን ኣተባባዕን ፖሊሲን ስትራተጂን ከም ዝኾነ ኣብሪሁ። ንኣወሃሃዲት ሰብኣዊ ጉዳያት ሕቡራት ሃገራትን ሓላፊት ፕሮግራም ልምዓት ሕቡራት ሃገራት ኣብ ኤርትራ ሚስ ሱዛን ንጊብ ወኪሉ ቃል ዘስምዐ ሚስተር ክለቨር ማፑሰንዲ ድማ፣ ኣብዚ ኣጋጣሚ እዚ ነተን ምርግጋጽ ጥሜት ኣልቦ ዓለምን ምጥፋእ ድኽነትን ዝብላ ቀዳመይትን ካልኣይትን ሸቶታት ዘላቒ ምዕባለ ልዑል ኣቓልቦ ምሃበን ኣገዳሲ ምዃኑ ብምጥቃስ፣ ኣብዚ እዋን እዚ ፕሮግራም ልምዓት ሕቡራት ሃገራት ምስ መንግስቲ ኤርትራ ብምትሕብባር ነዚ ሸቶታት እዚ ንምውቃዕ ከም ቀንዲ ዕላማ ሒዙ ይሰርሓሉ ከም ዘሎ ኣፍሊጡ። መልእኽቲ ዋና ዳይሬክተር ትካል መግብን ሕርሻን ዶክተር ግራዚያኖ ዳ ሲልቫ ዘቕረበ ዶክተር ዴቪድ ሴሰ ብወገኑ፣ ናይ መጀመርያ ኣህጉራዊ መዓልቲ ምጥፋእ ጥሜት ቅድሚ 25 ዓመታት ከም ተዘከረት፣ ካብ ሽዑ ድማ ኣስታት 1 ቢልዮን ህዝቢ ካብ ድኽነት ከም ተገላገለ ብምጥቃስ፣ ንጻዕርን ሰናይ ድሌትን ፖለቲካውያን መራሕቲ ሞጊሱ። ብዘይካዚ ኣብቲ ኣጋጣሚ ቃል ፈጻሚ ዳይሬክተር ዓለማዊ ፕሮግራም መግቢ እውን ተነቢቡ። እቲ ናይ ዝኽሪ መደብ ንሕርሻዊ ኩነታት ሃገርናን ዓለምናን ብዘርኢ ቪድዮ፣ ምዕዳል ምስክር ወረቐት ንኣብነታውያን ሓረስቶት፣ ከምኡውን ነታ ዕለትን ኣገዳስነታን ብዘንጸባርቕ ባህላዊ መሰናድኦን ደሚቑ ነይሩ። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም ኢድሪስ ንኤርትራውያን ነበርቲ ካርቱምን ከባቢኣን፣ ገዳርፍን ፖርት ሱዳንን ንቕሓቶም ኣብ ህሉው ኩነታት ሃገር ከምኡውን ኣብ ዞባውን ኣህጉራውን ምዕባለታት ዘተኮረ ሰሚናር ኣካይዱ። ኣቶ ኢብራሂም፣ ዓንድታት ናይቲ ብ9 ሓምለ ኣብ መንጎ ኤርትራን ኢትዮጵያን ዝተኸተመ ሓበራዊ ኣዋጅ ሰላም ምሕዝነትን በብመድረኹ ይትግበር ከም ዘሎ ብምግላጽ፣ እዚ ታሪኻዊ ፍጻሜ እዚ ኣብ ዞባ ቀርኒ ኣፍሪቃ ሓድሽ ምዕራፍ ሰላምን ምትሕግጋዝን ኣርሕዩ ከም ዘሎ ኣብሪሁ። ተታሒዞም ንዘለዉ መደባት ልምዓትን ገስጋስ ትግባረኦምን ዝምልከት መብርሂ ዝሃበ ኣቶ ኢብራሂም፣ ዜጋታት ኣካዳሚያዊ፣ ሞያውን ቁጠባን ዓቕምታቶም ብምውሃድ ንዝእቶ ዘሎ ትስፉው መድረኽን መጻኢ ኣንፈታቱን ብዝለዓለ ክሰርሑ ኣዘኻኺሩ። ተሳተፍቲ ብወገኖም ንስምምዕ ዕርቀ ሰላም ኤርትራን ኢትዮጵያን ዘለዎም ደገፍ ብምግላጽ፣ ብሽርክነታዊ ምትሕግጋዝ ንምድንፍዑ ኣብ ዝግበር ጻዕሪ ኣበርክቶኦም ንምዕዛዝ ከም ዝሰርሑ ኣረጋጊጾም። ብዘይካዚ ብማሕበር ምሕዝነት ኤርትራን ሱዳንን ተወዲቡ ኣብ ዝተኻየደ ቅነ ምሕዝነት ክልቲኡ ህዝብታት ንባህሊ ቃልስን ጽንዓትን ህዝቢ ኤርትራ ብሓፈሻ ንጽባቐን ታሪኽን ከተማ ኣስመራ ከኣ ብፍላይ ዝገልጽ እኩብ ግጥምታት ዝሓዘ ጥዕምቲ ባህርያዊት ሽታ ኣስመራ ዘርእስታ ብሱዳናዊ ጸሓፊ ዓደል ዑስማን ዓውድ ዝተዳለወት መጽሓፍ ብ10 ጥቅምቲ ከም እተመረቐት ካብቲ ቦታ ዝበጽሓና ሓበሬታ ኣመልኪቱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ብልጫታቱ ብምዕቃብን ድኻማቱ ብምልላይን ዝያዳ ኣድማዒ ስራሕ ንምዕያይ ኣበርቲዑ ክሰርሕ ምዃኑ ብምኽንያት ጽምብል ብሩራዊ ኢዮቤልዩ ምምስራት ማሕበር ኣብ ዘካየዶ ዘተ ገሊጹ። ኣብቲ ብ12 ጥቅምቲ ዝተኻየደ ዘተ ካብ ትሽዓተ ንኡስ ዞባታት ዓንሰባ ዝመጹ ኣባላት ኣብ ድሕረ ባይታኦም ተሳትፎም ኣብ ምምጻእ ናጽነትን ምኽባር ልኡላውነትን፣ ተራ ማሕበር ኣብ ማሕበረ ቁጠባዊ ለውጢ ስንኩላን፣ ተሳታፍነት ስንኩላን ደቂ ኣንስትዮ ኣብ ማሕበር፣ ብማሕበር ዝግበረሎም ኣገልግሎት ጥዕና፣ ብልጫታትን ድኽመታትን ንጥፈታት ማሕበር፣ ኣተኩሮ ማሕበር ኣብ መጻኢ ኣብ ምንታይ ክኸውን ከም ዘለዎ ብሰፊሑ ዘትዮም። ተሳተፍቲ ማሕበር ኣባላቱ ካብ ተጸባይነት ተገላጊሎም መነባብሮም ኣብ ምምሕያሽ፣ 75 ሚእታዊት ካብ ወጻኢታት ሕክምናኦም ኣብ ምሽፋን፣ ከምኡውን ተራድኦታት ማሕበራት ሓርበኛታት ስንኩላን ኲናት ኣብ ምድጋፍ ዓቢ ኣስተዋጽኦ ይገብር ምህላው ገሊጾም። ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዞባ ዓንሰባ ኣቶ ዳዊት ገብረክርስቶስ ድማ፣ ተሳተፍቲ ንኩነታት ማሕበር ብደቂቕ ምግምጋሞም ኣብ መጻኢ ንዝግበር መደባት ሓጋዚ ምዃኑ ብምጥቃስ፣ ድልውነት ማሕበር ንዝያዳ ኣድማዕን ተተግባርነትን መደባት ኣረጋጊጹ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ትሽዓተ ንኡስ ዞባታት ዞባ ዓንሰባ ብምስራሕ ሕብስቲ፣ ጽርበት ዕንጸይትን ሓጺንን፣ ኣብያተ መግብን መስተን፣ ሆቴላት፣ ምርባሕ ጥሪት፣ ካሮን ካልእን ከም ዘጣየሰ፣ ከም ውጽኢቱ ድማ ገለ ኣባላቱ ጽቡቕ ሰጒሞም ወነንቲ ርእሰ ማል ክኾኑ ከም ዝበቕዑ ሰነዳት ማሕበር የመልክቱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ 2200 ኣባላት ኣለውዎ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ ኣፍጋኒስታን። ኣብ ኣፍጋኒስታን ባይታዊ ምርጫ ንምክያድ ምቅርራብ ኣብ ዝካየደሉ ዘሎ እዋን፣ ትማሊ 16 ጥቅምቲ ኣብ መንጎ ሓይልታት ጸጥታን ጉጅለ ጣሊባንን ሓያል ዕጥቃዊ ግጭት ተኻይዱ። በዚ ኣብ ሰሜናውን ማእከላይን ሸነኽ እታ ሃገር ዝተወልዐ ግጭት ብውሕዱ 11 ኣባላት ፖሊስን ጸጥታን ከም እተቐትሉን ልዕሊ 30 ከም ዝቖሰሉን ኣዘዝቲ ጣሊባን ኣፍሊጦም። ሰራዊት ኣፍጋኒስታን ብወገኑ 16 ኣባላት ጣሊባን ከም ዝቐተለን ዓሰርተታት ከም ዘቑሰለን ሓቢሩ ኣሎ። እዚ ሓድሽ ግጭት ባይታዊ ምርጫ እታ ሃገር ክካየድ ሳልስቲ ጥራይ ተሪፍዎ ኣብ ዘለወሉ እዋን ብምክያዱ፣ ኣብቲ ምርጫ ኣሉታዊ ጽልዋ ከይሃለዎ ከም ዘይተርፍ ወተሃደራውያን ተንተንቲ ይእምቱ። ጣሊባን ኣብ ኣፍጋኒስታን ን6 ኣዋርሕ ዝጸንሕ ተኹሲ ደው ንምባል ዝዓለመ ዘተ ምስ ኣሜሪካ ጀሚሩ ከም ዘሎ እዩ ዝሕበር። ይኹን እምበር፣ ኣብቲ ዝመጽእ 20 ጥቅምቲ ዝካየድ ባይታዊ ምርጫ ንኣባላት ጸጥታ ኣፍጋኒስታን ዕላማ ዝገበረ መጥቃዕቲ ከም ዝካየድ ኣጠንቂቑ ኣሎ። መንግስቲ ኣፍጋኒስታን ጸጥታ እቲ ምርጫ ንምውሓስ ኣማኢት ኣሽሓት ኣባላት ጸጥታን ሰራዊትን ኣዋፊሩ ከም ዘሎ እዩ ዝሕብር። ኣቐዲሞም ኣብ መሬት ወዲቖም ካብ ዝተረኽቡ ዝዓበየ ምዃኑ ዝተገልጸ ሜትዮራይት ኣብ ከተማ ኒውዮርክ ንጨረታ ቀሪቡ። እዚ ኣብ ሰሜናዊ ምዕራብ ኣፍሪቃ ዝተረኽበ 5 ኪሎ ዝኽብደቱ ሜትዮራይት 500,000 ዶላር ክሽየጥ ከም ዝኽእል እዩ ዝግመት ዘሎ። ሜትዮራይት ዝበዝሐ ግዜ ናብ ውቅያኖሳት ከም ዝንቆት፣ በዚ ድማ ብቐሊሉ ክርከብ ከም ዘይከኣል ክኢላታት ይሕብሩ። ይኹን እምበር፣ ሳሕቲ ኣብ ከባቢ ኣንታርክቲካን ምዕራብ ኣፍሪቃን ከም ዝርከብ ጸብጻባት ይጠቕሱ። ኣቐዲሞም ኣብ ዞባ ምዕራብ ኣፍሪቃ ዝተረኽቡ ንኡስ ክብደት ዘለዎም ሜትዮራይታት ንጨረታ ክቐርቡ ምጽንሖም ይግለጽ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ዓለማዊ መዓልቲ መግቢ ስጉምትታትና ዋሕስ መጻኢና ብዝብል ቴማ ተዘኪራ። ኤርትራውያን ነበርቲ ሱዳን ኣብ ህሉው ኩነታትን ምዕባለታት ሰላምን ዘትዮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ዓንሰባ ዝያዳ ኣድማዒ ስራሕ ንምዕያይ ከም ዝጽዕሩ ገሊጾም። ኣብ መንጎ ሓይልታት ጸጥታ ኣፍጋኒስታንን ጉጅለ ጣሊባንን ዕጥቃዊ ግጭት ተኻይዱ። ኣቐዲሞም ወዲቖም ካብ ዝተረኽቡ ዝዓበየ ምዃኑ ዝተገልጸ ሜትዮራይት ንጨረታ ቀሪቡ። ዜና ኣብዚ ይፍጸም።